ክንፈልየን ተቓሊስናስ፣ ክንፈልየን እንዳድመጽናስ፣ ንስኹም ድማ ችሎቶ ጌርኩም ኣላጊብኩማ ገለ ብላና። ኣብ ዝበዝሐ እዋን እቲ ሽዑ ዝነበረ ቁጽሪ ብሚእታዊት እዩ፣ ማለት 99.8 ሚእታዊት ህዝቢ ኤርትራ እወ ንናጽነት ከም ዘድመጸ እዩ ዝግለጽ። እወ። ኣብኡ እውን ተሳቲፈ ነይረ ትብል ኣለኻ እሞ፣ ምናልባት እቲ ቁጽሪ ትዝክሮ ዶ ነይርካ ትኸውን? ይህደም ነይሩ ተዝኸውን፣ ናይ ብሓቂ ይብለክን። ሽዑ ምሃደምኩ። እዚ እውን ምርኢት እንዳካየድካ እዩ ይመስለኒ። ኣብዚ እውን ተዘይተጋግየ ኣወል እዩ ምሳኻ ዘሎ። እወ። ከመይ እያ ነይራ እዛ ፍጻመ? በቃ ደይቡ ፕሬዚደንት ብዚ ደው ኢሉ ኣሎ፣ እሱ ደይቡ። እታ ማይክሮፎን ሒዙ፣ "ፋጆሊ!" ገለ ኢሉ። ክንደይ ኣሎ ትንፋሱ ዝሓልፍ፣ ክንደይ ከኣ ኣሎ እንቃዕ ዝልፍልፍ። ምቕንጣው ዝፈልጣ ዝተቐንጠወ ጥራይ እዩ። ሓኸለ በሊዕኻ ናብ መዓናጡ ምስ ጀጋኑ ኔርካስ ምስ ወጣጡ። ኣብ ዕለተ መርዓኻ ነዛ ወተሃደራዊ ክዳን ለቢስካ ኢኻ ኣሕሊፍካዮ። ብዛዕባ እዚ እውን ዝተፈላለዩ ርእይቶታት መጺኡ ነይሩ። እዚ ሚሊታሪ እዚስ ባሩድ ባሩድ እናጨነወና እምበር፣ ሕሩድ ሕሩድ እናጨነወና ኣይተኸደንናዮን። ምኽንያቱ ሃገር ብዘይ ሰብ፣ ሰብ ብዘይ ሃገር ተመላላኢ ስለ ዝኾነ ማለት። ብቖልዓኻ ደኣ በየናይ ልብኻ? እሞ መዓስ ደኣ ትሕዞ? ምስ ዓበኻ፣ ምስ ዓበኻ ደኣ በየናይ ሓይልኻ? እሞ መዓስ ደኣ ኢኻ ትሕዞ ማለት እዩ? ኣብ ግዜ ንእስነትካ። ታሪኽካ ሒዝካዮ ናይ ምቕባር እቲ ባህልስ ዳዓበየ ይኸይድ መሊሱ። ድልዋት ክንከውን ናገራዊ ክተት፣ ካብ ወራር ከነድሕና ኣብ ጽንኩር ኩነታት። ሕራይ ሄኖክ፣ እዚኣ ንተኸታተልትና ብቕንዕና ክትምልሰሎም፣ እዛ ሕቶ እዚኣ፣ መቕጻዕቲ ተቐጺዕካ ትፈልጥ ዶ? 1,100,260። ዋ! ንስኻስ ናብቲ ናብኡ ክትከይድ? ንስኻ የማን ቀላሳይ። ንስኻ ደኣ ንዓ ናብቲ ናይ ሰልፍኻ ከይድ፣ ናብቲ ናይ ሰልፊ ትሬኒንግ፣ ናብቲ ናይ ሰልፊ ትሬኒንግ ዘድ። ከተውርዶ ከለኻ ሕጂ ንቕድሚት ኢኻ ምስ ተውርዶ። ኣውሪድካ ኢኻ ናብዚ ትኸይድ። ክተውርዶ ከለኻ ናብዚ እንድሕር ትሰዶ ኣለኻ፣ ሰብ ክህሉ ክእል ምሳኻ፣ ክትጸፍዖ ኢኻ ማለት ወይ ትሃርሞ፣ ወይ መንደቕ ክህሉ፣ ንዓኻ እውን ሓደጋ እዩ። እቲ ቁሪ ንዓኻ ዘመድካ ኮይኑ፣ ወይ እቲ ጸሓይ ንዓኻ ወዲ ሓወቦኻ ኮይኑ፣ ንበይንኻ ዝብጽሓካ ኮይኑ ኣይኮነን። ስለ ብህይወት ዘለኻስ መስዋእቲ ናትና ኮይኖም ፈላለይቲ፣ ናትና መሲሎም እውን መጥፋእቲ፣ ካብ ኲናት ናብ ኲናት ከይዕረፍና፣ ተመን ከም ቁልፊ፣ ዕንቅርቢት ከም ሞልጎም፣ ከንፈርን ጓልን፣ ኢድን ጓንትን፣ ከምኡታት ምስ መሰነይታ እዮም፣ መሳንይቲ እዮም ገለ መለ። እዛ ብኮንዶም ምርኻብ ግን ባናና ምስ ቀራፉ ከም ምብላዕ ኣይትኸውንን። ንዓ እዚኣ ኦ ኣምላኽ ብጸጋኻ ቤትና ባርኽ እንድያ ትብል። ኢንኮርያ ኣኞም ሃንሽሚንካ። ሕጂ ኣብ ዓፋርካ እንታይ ዝብል ኣሎ መሲልክ ምስላ ናይ ዋዛታት ካብ ኣምጻኽን? ትሕቲ ቆርበት ስጋ ኣሎ፣ ትሕቲ ዋዛ ድማ ቁም ነገር ኣሎ ብሉኻ። ሕራይ፣ ብዛዕባ እተን ደርፍታት ከ እንታይ ምበልካና? እዛ ንስም ክትብል፣ ተመስገን ጣኒቆ ኣብ 2014 ኣብ ኣደባባይ መኽፈቲ ዝነበረሉ ናይ በዓል ናጽነት እዩ ደሪፋ። ሕጂ እውን ኣለና ዘይንስነፍ፣ ንስምኪ ኤሪትራ ብልሓት ንስየፍ፣ ንስምኪ ኤሪትራ ብልሓት ንስየፍ። ጽቡቕ ጌርና ንኻልእ እዋን ክንገልጻ፣ ግጥሚ ናተይ፣ እዛ ናይ ቶማስ ኣሰፋው ድማ ኣለናልኪ ትብል። ኣለናልኪ ንበላ፣ ብለዘብታ ንጨድር፣ ደሃይና ተሰምዐት እያ ከም ዘይትዕንድር። ኣለናልኪ ንበላ፣ ብተግባር ንእሰድር፣ ረሃጽና ተጨለጠት እያ ልዕሊ ኩለን ትሓድር። ዓዲ ቀይሕ ሕጂ ዝሓል እያ ትበሃል፣ ኣስመራ እውን ዝሓል እዩ። ኣብ ኤርትራ ግን ከም ናይ ናቕፋ ቁሪ ርእየ ኣይፈልጥን። እዎ። ናይ ደሴታት ሓኒሽ ኩነታት ነይሩ። እዎ። ናይ የመን። ኣብ ታሕሳስ ዕለት 17 1995 ተኻይዱ እቲ ኲናት ብዓይነ ስጋ ሕጂ ክትሪኦ ከለኻ፣ እዎ፣ ዓስቢ ማኪና ድዩ፣ ገዛ ድዩ፣ ፓላሶ ድዩ፣ ድኳን ድዩ፣ ካልእ ብዙሕ ነገራት ኢኻ ክትብል ትኽእል። ምኽንያቱ ሰብ ኣብ ዓረብያ ኣብ ምርኩስ ዕምርኻ ተሕልፎ፣ ብርሃን ከሎ ዓለም ጸልሚትካ ተሕልፎ፣ ክሳብ ብእምኒ ዝዋግኡ ሰባት ርኢና ኢና ማለት እዩ። ተኸፊቱ ኲናት፣ ሸሞንተ ኣባላት ከማን ከምዚ ኢሎም ተሰዊኦም። ኣነ ሽዑ ኣይከኣልኩን በቃ፣ ምሻሎ። ኢድና እንዳፍሒርና እቲ ሓፁር ገለ ኢና ክንስሕቦ ገለ ተኣሽሙ። ሽዑ እታ ኢዱ ከምዚኣ ኣርኪብያ ከምዚኣ ትንፍት በልኩ። ነብሱ ስሒሉ ገለ ማለት እዩ። ቁኖ ምሻጦ ከማን በቲ ደቂቕ ከይረኣያ ዝተሰውኣ ኣለዋና። እታ ብሃገር ዝፈፀሙ ይዓብዩ እምበር ዕድሜኦም ንእሽተይ። መርዓን ደርዓ ክበፅሑ ዝግብኦም። የካዋር ቲቪ።